سلام كبرات تخاتلتي داسني اكسرا نحجي ابستداله وزيناتات اب تግራይ ዝመጽ ሰሙን ብሔራዊ ሓዘን ከእዋጅ ምዃኑ መግላጹ ሚኒስተር ወጻኢ ጉዳያት ኤርትራ መስዋና ጸሐፊ ውድብ ሕብራት ሃገራት ምርኻቡ ንኢትዮጵያ ኣብ ቀይሕ ባሕሪ መስመር ምርካብ ናይ ህላወ ጉዳይ የክብል አምባሳደር ግርማ አባይ መዝራቡን አዘርባይጃን ንመርሒ ካራባክ ነበር ኣብ ትሕቲ ቀይዲ ምእታዋን ካለን ዘጠቃለለ ክኸውን እዩ ኣብዛ ቻነል ድማ ናይ ወትሪ ተኸታተልተን ምዃን ሰብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም ኣብ ትግራይ ነቶም ኣብ ተንኽልት ዓመት ዝተኻየደ ኩናት ህይወቶም ሰኣኑ ኣባላት ሓይልታት ትግራይ ንምዝካር ኣብ ዝቕጽል ሰሙን ብሔራዊ ሓዘን ከም ዝእውጅ ፕሬዝዳንት ግዚያዊ ምምሕዳር ትግራይ ጌታቸው ረዳ ገሊጹ። ጌታቸው ረዳ ትማሊ ኣብ ጎቦ ጮምዓ ኣብ ዝተኻየደ ጽምብል ዳሜራ ተረኺቡ ኣብ ዘስምዖ መደረ በዓል መስቀል ብሔራዊ ሓዘን ንምእዋጅ ምድላው ይግበር ኣብ ዘለወሉ እዋን ይኽበር ከም ዘሎ ኣረዲዩ። ንሱ ኣብ ዘረብኡ ህዝቢ ትግራይ ህልውንኡ ንምርግጋጽ ኣብ ዝኸፈሎ መስዋዕትነት ህይወቶም ዝኸፈሉ በሽሓት ዝቝጸሩ ደቅና ንኽብሮም ብዝምጥን መንገዲ ኣብ ዝመጽእ ሰሙን ብሔራዊ ሓዘን ክእወጅ ኢሉ ኣብ ዝተፈላለየ ከባቢታት ትግራይ ብፍላይ ኣብ ዝሓለፈ ክልተ ሰሙናት መርድእ ናይቶም ኣብቲ ኣብ መንጎ ሓይልታት ትግራይን ብሰራዊት ኤርትራ ሚሊሻታት ክልላትን ዝተሓገዘ ሰራዊት ፌደራል ንኽልተ ዓመት ዝተኻየደ ኩናት ዝሞቱ ተዋጋእቲ ትግራይ ንቤተሰቦም ይንገር ከም ዘሎ ተቃሊሑ ነይሩ እዩ። ምንጭታት ካብ ትግራይ ከም ዝሓብርዎ ብዘይ ስሩዕ ብዝተወሰነ ድማ ስሩዕ ብዝመስል መንገዲ ዝንገር ዘሎ መርድእ ስዒቡ ኣብ ከተማ መቐለን ካልኦት ዝተፈላለያ ከባቢታት ትግራይን ስነ ስርዓት ካልኣይ ቀብርን ፍታሓትን ብብዝሒ ይካየድ እዩ ዘሎ። በቲ ኣብ ትግራይ ተወሊዑ ናብ ክልላት ኣምሓራን ዓፋርን ተጋፊሑ ዝነበረ ደማዊ ኩናት ካብ ክልቲኡ ወገን ብዙሓት ከም ዝሃለቑ ጸብጻባት ይሕብሩ። እንተኾነ ክሳብ ክንደይ ዝኣኽሉ ተዋጋእቲ ከም ዝሞቱ ዘጊት ዝገልጽ ሓበሬታ የለን። ፍሉይ ልኡኽ ሕብረት ኣፍሪቃ ኮይኑ ንኽልቲኦም ተዋጋእቲ ሓይልታት ናብ ሰላማዊ ዘተ ክመጹ ዝሰርሐ ፕሬዝደንት ናይጀርያ ነበር ኦሉሴጉን ኦባሳንጆ ኣብ ዝሓለፈ ዓመት ኣብ ዝሃቦ መግለጺ ብድምር ብሰንኪ ኩናት ኣስታት 600,000 ሰብ ሃሊቑ ክብል ተዛሪቡ ነይሩ። ድሕርቲ ኣብ መንጎ መንግስቲ ፌደራልን ሕወሓትን ኣብ ፕሪቶርያ ዝተፈረመ ውዕል ሰላም ኣብ ትግራይ መጠናዊ ሰላም እኳ እንተሰፈነ ኣብ ግዚያዊ መጽለሊ ዝርከቡ ልዕሊ 1 ሚልዮን ተመዛበልቲ ዛጊት ናብ መረበቶም ኣይተመልሱን። ድሕሪ ምውላዕቲ ኩናት ኣብ ኢድ ሓይልታት ኣምሓራ ዝኣተወ ሰፋሕቲ ግዝኣታት እትክልል እውን ዛጊት ናብ ንቡር ክምለስ ኣይከኣለን ኣሎ። በዚ ድማ ሕጂ እውን እንተኾነ ኣብቲ ከባቢ ግፍዕታት ይፍጸም ከም ዘሎ ኣምነስቲ ኢንተርናሽናል ኣብ ቀረባ እዋን ኣብ ዘውፅኦ ጸብጻብ ሓቢሩ ነይሩ እዩ። ኣብቲ ክልል ሰብኣዊ ረድኤት ድሕሪ ምጥውፍኡን ትካላት ረድኤት ዕደላ ምግቢ ድሕሪ ምቁራጾምን ሰባት ከም ዝሞቱ እውን ሰብ መዚ እቲ ክልል ይገልጹ። ሚኒስትር ወጻኢ ጉዳያት ኤርትራ ዑስማን ሳልሕ ብ25 መስከረም ኣብ ኒውዮርክ ምስ ዋና ጸሓፊ ውድብ ሕብራት ሃገራት አንቶኒዮ ጉቴሬስ ተራኺቡ ከም ዘተየተ ገሊጹ። ዑስማን ሳልሕን ዋና ጸሓፊ ውድብ ሕብራት ሃገራት አንቶኒዮ ጉቴሬስን ዝገበርዎ ዝርርብ ኣብ ምዕባለታት ሰላምን ጸጥታን ዞባ ቀርኒ ኣፍሪቃ ከምኡውን ኣብ ሽርክነትን ምትሕጋዝን ኤርትራን ውድብ ሕብራት ሃገራትን ዘተኮረ ከም ዝነበረ ተሓቢሩ። 23 መስከረም ኣብ መበል 78 ስሩዕ ዋዕላ ሓፈሻዊ ባይቶ ውድብ ሕብራት ሃገራት መልእኽቲ ኤርትራ ዘቕረበ ዑስማን ሳልሕ ኣቐዲሙ እውን ኣብ ላዕለዋይ ፖለቲካዊ መድረኽ نزلق اللمعات نادمساوي شفنا أقول تعنا أبز ملكة أخيبا لعلو السبمزي أمدالو أخيبا منسترات وعلى مزاي كمون أب أخيبا منسترات أبتحد درجة معبالة زركبها هجرات بمستاف نمرقت إن رئيتون إيرترا أبستلعلو زعباتات زنصر مدرتات أسميعيو ዝተፈለለየ ጻዕርታት መብጻሕ ወደባት በመክያድ ኢትዮጵያ በዘይ መቆራጽ ውሕስን ቀጥታው መብጻሕ ናብ ቀይሕ ባሕሪ ክትረክብ ምዃና ናይ ቀደም አምባሳደር ዲፕሎማሰኛ ጎርም አባይ ከም ዝገለጸ ናይ ኢትዮጵያ መንግስታዊት ማዕከን ሄራልድ ጽሒፋ ምስተ ማዕከን ቃለ ምሕተት ዘካየደ ናይ ቀደም አምባሳደር ጎርም አባይ እቲ በዘይ መቆራጽን ቀጥታው ብዝኾነ መንገድን ናብ ቀይሕ ባሕሪ መብጻሕ ንኢትዮጵያ ናይ ህላወ ጉዳይ ምዃኑን ነታ ብዝሕ ህዝባ ኣብ ኣፍሪቃ ኣብ ካልኣይ ደረጃ ትስራዕ ኢትዮጵያ ድማ ናይ ህይወት መስመር ምዃኑን ይገሊጹ። መሰረት ጽሑፍ ናይታ መንግስታዊት ማዕከን ናይ ኢትዮጵያ ኣታውን ሰደድን ዳርጋ እቲ ዝበዝሕ ክፋሉ ብቀይሕ ባሕሪ ከም ዝካየድን እቲ ሃገር ከዓ ካብቲ ዝቐረበ ገማገም ቀይሕ ባሕሪ 48.8 ኪሎ ሜትር ጥራይ ርሒቓ ከም እትርከብን ያጽሒፋ። እቲ አምባሳደር ኣብ ዘረብኡ ሎሚ ዝቐርብ ዘሎ ሕቶ ኢትዮጵያ ብኸመይ ውሕስነት ዘለዎን በዘይ ምቁራጽን ናብ ቀይሕ ባሕሪ ምእታዋ ተረጋግጽ ዝብል እዩ። ብመሬት ዝተኸበ ሃገራት መስመር ባሕሪ ዝረኽባሉ መንገዲ ካብቲ ኢትዮጵያ ንዘመናት ክትጥቀመሉ ዝጸንሐት ኣገባብ ዝፍለ ኣይኮነን ኢሉ ከመገላልጻ አምባሳደር ጎርም እቲ ዝበለጸ ኣማራጺ ኢትዮጵያ በዘይ ምቁራጽን ውሕስ ብዝኾነ ኣገባብን ነጥፈታት ኣታውን ሰደድን ብናይ ጎረቤት ሃገራት ወደባት እንዳተጠቀመት ተወሳኺ ኣማራጽታት ወደባትን መብዛሕ ወደባትን ቀዳምነት ሂባ ክትቀጽል ይግባእ። ኣብዚ ሕጂ እዋን ኢትዮጵያ ኣብ ቀይሕ ባሕሪ ዝተፈላለዩ ወደባት ንምጥቃም ኣብ ጽቡቕ ኩነታት እያ ዘላ ኢሉ። እቲ አምባሳደር ቀጺሉ ውዕል ውድብ ሕብራት
ሃገራት ብመሬት ዝተኸባ ሃገራት ብጎረባብቲ ሃገራትን ኣቢለን ኣብ ባሕሪ ናይ ምእታው መሰል ከም ዘለወን እዩ ዝድንገግ። እዚ መሰል እዚ ክዝተየሉን ክዘራረበሉን ተቐባልነት ክረክብን ይግባእ። ኩለን ጎረባብቲ ሃገራት ቆጠባዊ ዕብየት ኢትዮጵያ ተረዲአን ፀገማት ክፈትሓ ትፅቢት ይግበረለን። እቲ ሃገር ናብ ባሕሪ ንብፅሕ እትገብሮ ፃዕርታት ዕንቅፋት ኣብ ዝገጥሞ ድማ እቲ ዕንቅፋት ኣብ ሂወት ህዝባን ንግዳን ፀላዊ እዩ ኢሉ። ኣብ መወዳእታ እቲ ናይ ቀደም ኣምባሳደር ዓበይቲ ሓይልታት ዓለምና ኢትዮጵያ ብዘይ ምቁራፅን ውሑስን ብዝኾነ መንገዲ መስመር ባሕሪ ከተውሕስ መሰል ከም ዘለዋ እዮም ዝኣምኑ። እቲ ሕቶ ርድኢት ናይ ዓበይቲ ሓይልታት ተጠቂምና ንጎረባብትና ብኸመይ ክንእምኖም ኢና ዝብል እዩ። ምስ ጎረባብትና ምዉቕ ዘተ ምክያድ ኢትዮጵያ ዘተኣማምን ተበፅሕነት ቀይሕ ባሕሪ ዝረጋገፀሉ መንገዲ እዩ ክብል እውን እዚ ኣምባሳደር ነታ መንግስታዊት ማዕከን ዜና ኢትዮጵያ ተዛሪቡ። አዘርባይጃን ንሓደ መራሒ ናጋርኖ ካራባክ ነበር ካብቲ ከባቢ ወፂኡ ናብ ኣርሜንያ ክኸይድ ኣብ ዝፈተነሉ እዋን ኣብ ትሕቲ ቀይዲ ከም ዘእተወቶ ሰበስልጣናት ሃገር ገሊፆም። ካብ ሕዳር 2022 ክሳብ ለካቲት ነቲ ዝግንፀል መንግስቲ ዝመርሕ ዝነበረ ነጋዳይ ሩበን ቫርዲያን ካብቶም ክወፁ ዝፍትኑ ዝነበሩ ኣሽሓት ሰባት ሓደ እዩ ነይሩ። ኣብዚ ሕጂ እዋን ኣስታት 50,000 ዓሌት ኣርሜናውያን ካብቲ ኣብ ዝሓለፈ ሰሙን ብኣዘርባይጃን ዝተታሕዘት ናጋርኖ ካራባክ ሃዲሞም እዮም ዘለው። በዓልቲ ቤት ሩበን ቫርዳያን ሰብኣያ ብውሑስ መንገዲ ንክፍታሕ ደገፍ ክግበር ፃውዒት ኣቕሪባላ። ሩበን ኣብቲ ናይ 10 ኣዋርሕ ዕፅዋ ምስ ህዝቢ ኣርሳክ ደው ኢሉ እዩ። ንሃለዋቶም ኣብ ዘካየድዎ ቃልሲ ድማ ምስኦም ተሳቒ ክትብል እውን ተዛሪባ። እቲ ነጋዳይን በዓል ስልጣን ነበርን ግና ኣገልግሎት ደቡብ ኣዘርባይጃን ኣብ ትሕቲ ቀይዲ ምስ እተውዎ ናብ ርእሰ ከተማታ ሃገር ባኮ ተወሲዱ ንኻልኦት መንግስታውያን ትካላት ፀጥታ ከም ዝተረከበ እዩ ተገሊጹ ዘሎ። ብሰሉስ በሽሓት ዝቆፀሩ ዓሌት ኣርሜናውያን ደቡብ ኣብ ዝተገበረሉ እዋን ብናይ ደቡብ ተቆፃፀርቲ ኣዘርባይጃን ጽኑዕ ተፍቲሽ ይግበረሎም እዩ ነይሩ። ሰበስልጣን ኣዘርባይጃን ንጡርጡራት ገበናት ኩናት ይደልዩ ከም ዘለዎ ዝገለጹ ኮይኖም ሓደ ምንጭ መንግስቲ ድማ ንማዕከን ዜና አጃንስ ፍራንስ ፕረስ ኣብ ዝሃቦ ሓበሬታ እቲ ሃገር ካብ ካራባክ ዕጥቆም ንዘውረዱ ወተሃደራት ኣርሜንያ የቕሬታ ክትገብር ከም ዝሓሰበት ይገሊጹ። እቶም ኣብ እዋን ኩናት ካራባክ ገበናት ኩናት ዝፈጸሙ ግን ንዓና ክርከቡ ኣለዎም ኢሉ። ብዓለም ደረጃ ናጋርኖ ካራባክ ከም ኣካል ኣዘርባይጃን ኣፍልጦ ዘለዋ ኮይና ንሰለስተ ዓሰርታት ዓመታት ግና ብኣርሜናውያን ኣብ ትሕቲ ቁፅር ኣትያ የጸኒሓ። ኣዘርባይጃን ኣብ ታሕሳስ 2022 ናብቲ ከባቢ ዝኣቱ ኣገዳሲ መስመር መስዓገታት እቲ ዞባ ኣብ ዕፅዋ ኣትዩ ሓድሽ ጎንፂ ከይፍጠር ስግኣት ተፈጢሩ ይጸኒሑ። ብ20 መስከረም ዝተፈረመ ተኹሲ ደው ናይ ምባል ስምምዕ ነቲ ን24 ሰዓታት ዝተኻየደ ውግእ እውን ደው ኣቢልዎ እዩ። ፖሊስ ሆንግ ኮንግ ድሕሪ ናይ 3 ወርሒ ክትትል ትማሊ ረቡዕ 6400 ኣብ ዘይሕጋዊ ምስጋር ንግዲ ተዋፊሮም ዝበሎም ዜጋታት ኣብ ትሕቲ ቀይዲ ምውዓሉ ኣገልግሎት ዜና ፈረንሳ ጸብጺቡ። በቲ ናይ ትማሊ ስርሒት ሚልዮናት ዝቑፀር ዶላራት ክርከብ እንከሎ ካብቶም ኣብ ትሕቲ ቀይዲ ውዒሎም ዘለው ቆልዑ እውን ከም ዝርከብዎም እቲ ዜና ወሲኹ ይገልጽ። ኣብቲ ስርሒት ልዕሊ 83,000 ኣባላት ሓይሊ ፖሊስ ምውፋሮም ተፈሊጡሎ። እዞም ካብ መፋርቕ ወርሒ ሰነ ኣትሒዞም ኣብ ክትትል ፖሊስ ዝጸንሑ ትካላት ፍቓድ ዘይብለን ባራት ኣብ ሓረጣ ተዋፊረን ጸንሓ ዜጋ ማእከል ቁማር ካልኦትን ከም ዝኾኑ ፖሊስ ኣመልኪቱ። ኣብዚ ስርሒት ተኣሲሮም ዘለዉ ካብ ደቂ 10 ዓመት ክሳብ 85 ዓመት ዝዕድሚኦም ከም ዝኾኑ እውን ተገሊጹ። በቲ ስርሒት ሃደን ሚልዮናት ጥረ ገንዘብን ኣጽዋርን ሓሽሽን ምምራኹ ፖሊስ ሓቢሩ። ፖሊስ ሆንግ ኮንግ ነቲ ሰፊሕ ሱር ሰዲዱ ዝበሎ ሰንሰለታዊ ዘይሕጋዊ ንግዲ ንምምሓው ክሳብ ውሽጢ ቻይና ኣትዩ ኣብቲ ስራሕ ዝተዋፈሩ ካሃደን ምዃኑ ኣመልኪቱሎ። ንሕጂ ዝተዳለወ ዜናታት እዚ ነይሩ። በካልእ ክሳብ ንራኸብ ሰላም ንዓኹም።